نباب متحف قدوس قدامي ملأخت باولوس ناب سبتيميتوس معراف حادة باولوس بتأزاز أملاخ مدحانينا يسوس كريستوس تسفانان نا يسوس كريستوس هواريا ناب تيميتوس بأمنتنا حق ودي كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ምሕረትን ሰላምን ምሳኻ ይኹን እቲ ናብ መቀውለና ክኸይድ ከለኹ ገሊኦም ካልእ ምህሮ ከይምህሩ ወይስ ናብ ጽምጽዋያትን መወዳእታ ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ እዚ ኣብ ክንዲ እቲ ብመጋቢነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብል ኣለኹ እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ ካብ ሰናይ ሕልና ካብ ልግም ዘይብላ እምነት እያ ገሊኦም ካብዚ ዘንቢሎም ናብ ዘረባሃተውተው ተመሊሶም ነቲ ዝብልዎ ወይስ ነቲ ዘይረድእዎ ዘየስተውዕልዎ ክነሶምሲ መምሃራን ሕጊ ክኾኑ እዮም ዝደልዩ ግናኸ ነቲ ሕጊ ብመገዲ ሕጊ እንተገበርዎስ ሰናይ ምዃኑ ንፈልጥ ኢና ሕጊ ንመፍረስቲ ሕጊ እምበር ንጻድቕ ከም ዘይተሰርዐ ካብ ፈለጥናስ ንዘይእዙዛትን ንኣምላኽ ዘይፈርሁን ንሓጣንን ንርኹሳንን ንቐለልትን ንቐተልቲ ኣቦኦምን ንቐተልቲ ኣዲኦምን ንቐተልቲ ነፍሲ ነመናዝር ግብሪ ሰዶም ንዝገብሩ ንሸየጥቲ ሰብ ንሓሰውቲ ብሓሶት ንዝምሕሉ ሓደ ካልእ እውን ምስቲ ጥዑይ ትምህርቲ ዝጻረር እንተሎ ንኣታቶም እዩ እዚ እውን ከምቲ ንኣይ ሕድሪ እተዋህበ ወንጌል ናይቲ ብሩኽ ኣምላኽ ክብሪ እዩ ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቃዓኒ ኣመስግኖ ኣለኹ ኣነ ቀደም ጸራፍን ዘጓጉን ገፋዕን ነይረ ክነሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣን ከድሕን ከም ዝመጸ እዚ ቃል እዚ እሙን እዩ ምቕባሉ ብኹሉ ግቡእ እዩ ግና ኢየሱስ ክርስቶስ ነቶም ናብ ዘለዓለም ህይወት ክበጽሑ ኢሎም ብኡኡ ዝኣምኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምኽንያት እዚ እየ ኣነ ምሕረት ዝረኸብኩ እምበኣርስ ነቲ ናይ ዘለዓለም ንጉስ ዘይሓልፍ ዘይርአ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኖ ኣሜን ኣታ ጢሞቴዎስ ወደይ ከምቲ ቀደም ተባህለካ ትንቢታት እምነትን ሰናይ ሕለናን ሒዝካ ብኡኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣምዓቁበካ ኣለኹ ገሊኦም ነቲ ሰናይ ሕልንኦም ደርብዮምሲ ናይ እምነት መርከብ ተሰቢራቶም እያ ካባታቶም ከይጸርፉ ምእንቲ ክቕጽዑ ኢለ ንሰይጣን ዝወፈኽዎም ሄሜኔዎስን እስክንድሮስን እዮም ምዕራፍ ክልተ እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ሁከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕዳ ኣለኹ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጀሃበ ነዚ ነገር እዚ ከዓ ኣነ ኣዋጅን ሃዋርያን ሓቂ እብል ኣለኹ ኣይሕሱኒ ብእምነት ብሓቅን መምህር ኣሕዛብ ንምዃን ተሸምኩ እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኣንስቲ እውን ከምኡ ብስሩሕ ርእስን ብወርቂ ወይስ ብዕናቕ ወይስ ብብዙሕ ዝዋግኡ ክዳውንቲ ዘይኮነስ ብግቡእ ክዳውንተን ብሕንክን ብምቕጻዕ ነፍስን ፍርሃት እግዚኣብሔር ንዘለውን ኣንስቲ ከም ዝግባእ ብሰናይ ግብሪ ክስለማ እደሊ ኣለኹ ሰበይቲ ብኩሉ እናተኣዘዘት ደኣ ብህድኣት ትመሃር ኣዳም ቅድም ተፈጢሩ እዩ ድሓር ከዓ ሄዋን እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፈቅድን እየ ኣዳም ኣይተሓብለን ሰበይቲ ግና ተሓቢላ ኣብ ኣበሳ በጽሐት ብእምነትን ብፍቕርን ብቅድስናን ምስ ምቕጻዕ ነፍሲ እንተጸኒዓ ግና ብምውላድ ውሉድ ክትድሕን እያ ምዕራፍ 3 እዚ ቃል እዚ እሙን እዩ
ሓደ እኳ ማዕርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ እምበኣር እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቀጻዕ ነፍሱ ኣገባብ ዝፈልጥ ተቐባሊ ጋሻ ንምስትምሃር ብቑዕ ክኸውን ይግብኦ ዘይሰክር ዘይዋቓዕ ግና ኸልኡም ዘይበኣስ ፈታው ገንዘብ ዘይኮነ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኾነሉ ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለዎን ይኹን ተነፊሑ ናብ ፍርዲ ዲያብሎስ ምእንቲ ኸይወድቕ ሓድሽ ተኽሊ ኣይኹን ኣብ ጸርፍን መፈንጠራ ዲያብሎስን ምእንቲ ኸይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ ብዙሕ ወይኒ ንምስታይ ዘየድህቡ ርኹስ ረብሓ ዘይደልዩ ክኾኑ ይግባእ እዚኣቶም እውን ቅድም ይመርመሩ መንቅብ ዘይብሎም እንተኾኑ ሽዑ የገልግሉ ኣንስቲ እውን ከምኡ ረዘንቲ ዘይሓምያ ጥንቁቓት ብኹሉ እውን እሙናት ክኾና ይግባእ እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕርግን ብእምነት ኢየሱስ ክርስቶስን ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ ናባኻ ቐልጢፈ ከም ዝመጽእ ተስፋ እናገበርኩ እዚ እጽሕፈልካ ኣለኹ እንተደንጎኹ ግና ኣብታ ቤት ኣምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ብሓቂ እቲ ምስጢር ኣምልኾ ዓብዪ ንሱ እቲ ብስጋ እተገልጸ ብመንፈስ ጸደቐ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ምዕራፍ 4 በቲ ድሕራይ ዘመናት ግና ገሊኣቶም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ እቲ መንፈስ ብጉሁድ ይብል ኣሎ ብግብዝና እቶም ሕልነኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም ኣመንቲ ሓቂ ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዕውን ሰብ ክሓርሞ ይእዝዙ ኣለዉ እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተተቐበልካዮ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ ይብሉን ነቶም ኣሕዋት እዚ እንተ ኣርኢኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ግናኸ ንነገር ቅለትን ንዕላላንስትን ካባኻ ኣርሕቆ ንርእስኻ ግና ኣምልኾ ኣላምዳ እቲ ስጋዊ ምልማድ ንቑሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዚ ሕጂ ዘላ ህይወት እዚኣን ነታ እትመጽእን ከዓ ተስፋ ኣለዎ እዚ ቃል እዚ እሙን እዩ ምቕባሉን ብኹሉ ግቡእ እዩ በቲ ንኹሉ ሰብ ምናዳና ኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓየን እንጽዕርን ዘሎና እዚ ኣዝዝን መሃርን ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህና እውን ኣርኣያ ኹልኖም እምበር ነታ ንእስነትካ ሓደ እኳ ኣይንዓቃ ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ነቲ ብትንቢት ብምንባር ኢድ ሽማግለታትን እትወሃበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ እዚ ኣጸቢቕካ ሕሰብ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ብሙሉእ ርእስኻ ወፊ ንርእስኻን ንትምህርትኻን ተጠንቀቕ በዚ ነገር እዚ ጽናዕ እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ምዕራፍ 5 ንኣረጊት ሰብኣይ ከም ነቦ መዓዶም እምበር ኣይትዝብሓዮ ነቶም መንእሰይ ከም ነሕዋት መዓዶም ንኣረገውቲ ኣንስቲ ከም ንዴታት ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንምህናጽ መዓደን ነተን መበለታት ብሓቂ መበለታት ዝኾና ኣኽብረን ገለ መበለት ግና ደቂ ወይስ ደቂ እንተ ኣለውዋ እዚ ኣብ ቅድሚ ኣምላኽ ቅቡል እሞ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ ንወለዶምን ውሬታ ክመልሱ ይመሃሩ እታ ንበይና እትነብር ተስፋኣ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ
اتا حنققت جنا بهيوتا خلاس موتيا بزي منقب مئنت كخونوس ازي دما عزز حدا اكوان نتومناتو منادا جنا نسدرابيتو زي حل انتلو امنت زخ حدا كابتي زي امنون زجدد ايو بسناي جبري التمسكر الله ولود زعبيت قاشا التقبلت اقري قدسان زحصبت نزي صبابهم زرحاوت سناي جبري زبله زسعبت كاب 6 عمت زي نقست سبيت حدا سباي زنبرت كم مبلت كوينا تقوصر حيامات جنا نكريستوس تጻريرن فتوت سغا مستلعلن كمرعوا اين زدليا امو ناتاتن ارحقن نساتن نتقداميت امنتن سلازي طلما فردي اللون ابل علزون بيت النازورا مبكار عيو ينزمهرا زي قبا النا تزارباون مبزحتي عفن والفاساتن يخونا امبر مبكار عيو تراي ايكونان امبارسي اتن حيامات كمرعوا ولد كولدا بيتن كحزا صلاز صرفلو حدا مخنيات اكو خيهبا ادلي اللهو قاليانسي درو اكو زنبيلن ددحر سيطان سعيبن اللوا نحدا اماني ويس امانيت مبلتات انت اللووم بعلاتهم يحليلن نتن بحق مبلتات زخونا مانت تحلي نتا محبر ايخبدولا اتتصحوف اف اتزخيد بعرايه اسر دما نعياي وعلاتو يقبو يبل يمو نتم صبوق زغلغلو شماغلتات منادا نتم بقالن بمهرون زصعرو اصفي خبري يقبوم ايو بناي شماغله خا بمسكر كلته وي سلسته انت زي كوينوس كسي ايتقبل نتم حطيات زغبرون اتم كالوت مانتي خفرهو اب قدم كله غنحيوم تقداديمكا كيفرد كان حنت اكوا بدلو خيجبركان ازي ختحلو اب قدم املاخن اب قدمي كريستوس يسوسن اب قدمي اتم حريات ملائختن يمحصنكا اللهو بتهواخ اب حد اكوا ايدكا ايتنبر اب حطيات كالوتون ايتتصنبر نرئسخا بنصهن حلو دقيم جله خبدخان سلتي زملالسكا زل حمامنسي حيدت وين دعا امبر ماي تراي ايتسته حاتيات قليوم سبات جهوديو نافردخا يقدمهم ناي قليوم جنا يسعبهم ايو كموخا اتسناي قبري قلوص ايو اتي زي قلوص ون كسور اي كالونيو معراف شدشته نتوم اب تحت ارعد زلو كلهم باروت كا سم املاخن اتي مهرون مانتي خيصرفسي نتوم غويتتوم كبرت زبله كم زغبوم يقصروم اتوم امنتي غويتوت زلووم دما احواتهم بمخانهم عين عقوم اتوم بتي صبوق عيوم زتقامو زلو امنتن فقراتن بمخانهم ابادا ابزيحهم يجزؤوم اذا نجر زمهارن معدن حدا اكو خالق مهرو انت مهاره بتطعيق الغويتانا يسوس كريستوس بتاملخو زلو مهرون انت زيت تحزه نسو بختعن بزبئس زربان حميمو ايو امبر حانت اكوا زي فلت نفح ايو كابزي ايو كنئي باسي صرفي حسوم طرطر نايتوم حسابهم زطفئن حق زسانون سبات برتو صلئي زمص كاب كمزي اتوم زامسلو رحق زي اتوم املخوس مغابرو ربحا كم زخون اي زمسلم غناخا املخو مسي اخلن مبال عبي ربحا ايو مالت ناب عالم حنت اكو امصانا نمو حنت خنوسد اي كالنان ايو قلبنان كدانان انت قالو الناس نسو ياكلنا اتوم خهبتمو زدليو غنا ابفتنان مفنطران ابزح نسب ناب مبراسن طفاتن زستمو ناي عشنتن ጉድአትን ትምኒት እዮም ዝወድቁ እቲ ፍቅሪ ገንዘብ ሲስሩ ሁሉ خفاتي እሞ ገሊኦም ንኡኡ እናተመጣጠሩ ካብ እምነት ዘንበሉ ናብ ርእሶምን ብዙሕ ስቃይ አምጹ አታናይ አምላኽ ሰብ ንስኻ ግና ካብዚ ህደም እሞ ደድሕር ጽድቂ አምልኾ እምነት ፍቅሪ ትዕግስቲ ህድአት ሰዓብ ጽቡቅ ገድሊ እምነት ተጋደል ነታ እተጸውዓካላ ኣብ ቅድሚ ብዙሓት ምስክርውን ጽቡቅ ምእማን እተኣመን ካላ ህይወት ዘለዓለም ሓዛ كسع مجلس قويتانا يسوس كريستوس نتي تأزاز بزير سحتن منقبن كتحلوه عب قدم اتنو كله هياو زجبر أملاخن عب قدم اتي عب
ጶንጥዮስ ጲላጦስ ጽቡቕ ምእማን እተኣመነ ክርስቶስ ኢየሱስን እእዝዘካ ኣለኹ። ብግዚያቱ ዝገልጾ እቲ ብፁዕ በይኑ ኸዓ ስልጣን ዘለዎ ንጉስ ነገስታት ጎይታ ጎይቶትውን ንሱ በይኑ ዘይመውት ሓደ ሰብ እኳ ከቶ ዘይረአዮ ክሪኦውን ዘይክእል ኣብ ዘይቅረብ ብርሃን ዝነብር ንኡኡ ክብርን ናይ ዘለዓለም ስልጣንን ይኹን ኣሜን። ነቶም ኣብዚ ዓለም እዚኣ ዘለዎ ሃብታማት ከይዕበዩ በቲ ክንሕጐስ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓለፋ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ ብሰናይ ግብሪ ክህብትሙ ለጋሳትን መማቐልትን ክኾኑ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። እታ ኣታ ጢሞቴዎስ ካብቲ ገሊኦም ተኣሚኖምዎ ካብ እምነት ዘንቢሎም ዘለዉ ብሓሶሲ ፍልጠት ተባሂሉ ዘሎ ርኹስ ሃተውተውን ክትዕን ረሓቕ። ነቲ ሕድሪ እተዋህበካ ሓልዎ ጸጋ ምሳኻ ይኹን ኣሜን።